እዚ አገልግሎት ቴሌቪዥን ኤርትራዩ ከመይ ተምሲኡ ክብራት ተዓዘብትና ንሎሚ ዓርቢ 13 ሓሰ ሰዓት 9 ምሽት ዝተዳለወ ሃገራውን ዜናታት ሒዝናልኩም ቀሪብና ኣለና ንምክታልኩም በኽብሪ ዝዕድም ኤደን ገብረስላሴ ፈለማ ቀንዲ ርእስተ ዜና ሎሚ ብዝተገብረ ምርመራታት 3 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 8 ድማ ተፋንዮም ኣብ ንዞባ ባፅዕ ትግባረኩም ዝመርሖ መደባት ከባቢያዊ ፅሬት ተገምጊሙ منسيات بارونتو أب قطر مقابر حربنيتان فتات مقرب أكايدوم چاينا مبقس كورونا فيروس نمفلات زحقز توسخ حبريتا كتب نزقربلات أوعيتنا تيقاتو أنا عنت وقنات ليبيان كتماتات تربلين بينك أزين زراخب مسمر كخفت تسمامعهم أب روسيا وشت حدا معالت بكوفيد 19 تزل علامة الموت تمزجبو زرزرات زينا حبريتا كاب منستر طعنا لومي اب موشب مؤكلات زواتات مؤكل بزتجورن على لابوراتوري مرمراتات 3 زيغاتات كاب اسمرا بكورونا فيروس ملكافهم ترغاغيصلهم እዚ ከም ዚሉም ከሎ ኣብ ሆስፒታላት ዞባ ማእከል ተዓቂቦም ክንክን ክግበረሎም ዝጸንሑ 8 زيغاتات ሓውዮም ተፋንዮም ኣለዉ بز مسرت على لاقوزر بكورونا فيروس تلخفو زيغاتات كساب لومي 6600 بزحلو 6533 كابزيوم حاويوم زتفانو 36 بموت زتفليو 31 حدن دما جنا اب هوسبيتالات تعقيبهم زركبيوم منستري تعنا 13 حاسه 20 حدن أب حمشت من محدارات كبابين وزبابات عز سلاسل زلو كوم زمرحو كلن تناوي كبابيا وصريت سالا لعل تصادفوكم من موحد أكلات منقستن زمسجن قسقاس كم زمزجبه بعصد تغلتن حاسة أبات عبس تجبر جمجم تجليتهم أبتي أخيبا أبلات كوميتا كوم زمرحو كبابيا وصريت نؤزوبا نقحت حبرتسب نمبرقن فتات كوم زمرحو كبابيا وصريت نمعواتن أب نفسه كف من محدار كبابي نايزي تسالتو مدباتن زنبرو بدهتاتن تصب دحر مغرب اتمدب أب مبزحت أن من محدارات كبابي وصيتاوي منبارو أجنزبهم أو هادي نايت مدب آتو محفوظة صالح بوغانو اتي وطن بزتفلاليو مغنياتات بتاقدمو زتتحزم مقانجزي كوا كزازم انت زيكالة دحيرو بزتقبرو داقم مودابن نقح تصادفو حزبنجنا أب حموشتين من محدارات كبابي زنبرت أقامات تلاليو سقوم تسلز توسدلو تبق لوطي كم الترعي أبرهيوم أم محداري كتما باتعاتو هاي لأسفها بزسمع مزازة مقال تكبار مدباتكم زمرحو كبابي أو تريت بملقات نمرققات من محدارات كبابي نزقسمو تمكرتات عقيبا تليفون زلو عمام عاتبا كسر حلو دحر من لباو نعوت نايت مدبات نزعتو زلو أكلات أمسجنوم تساتفت بقدوام أب تتكامنت عين مدرن أو وقاقدا قحافن عتوبنت كهلو وتعيت زلو مقطعي حقتات بقبري كسر حلو عيني مدري كسرح زي كآلا سدرابيتات دقف كقبرلن زبلن كالئن رؤيتاتن حسابن أقربام تكبار مدباتكم زمرحو كلن تناوتريت بدرجة هاجر أب كل تشحن شمونتن أب زباس من أو كأي بحر دما أب كل تشحن جعتنيو تبجيسو أب مدبر فلسين أزوا من دفراز تدالوا لعلميتن سبعا الشح فلستات بحملاي وفري لمعات كتكل نتكالاتن ولك أقربتن تخفافيلو وكيل إيرينا يعبي وبهتان نزل أخو زينا وتسبتاب دونيكات صحيح تقربيان مدبر فلسين وزوا من دفرا أبتي كبابي زي السلاسل حملة وفر لمعات نمدنفع لعلي 173 شح فلستات بمدلاو نابيات التمرتي أبيات أمنت منقستويانن زي منقستويانن تكالات كومون ولك أقربتي أكفافيلام أبيت صحفت منيستر حرشاتين الزبا كإلا مقرابن عقاب انسسا زقدامن آتو ولدو قبر قرقسني إرينا أبزهابو حبريتا اتيز التخفافل فلستات 13 عينات مخانو بمتقاس ابتزدل لدرجان خبتصح قبو مكتتالن نابيوتن كقبرلو أزخاخيروم ولك أقربتي بواغنوم زوصدو فلستات أب مكل خالف فقر مريتن سنهي وطاوي بوزحنتن عبت راسل زلوو بموياوين نزوهابو مخري بمتقبر كساب زعبي قبو مكتتال كم زقوبرلو قالاتيوم
ተሳተፍቲ ክረምታዊ ወፍሪ ተማሃሮ ንልምዓት ብወገኖም ዘካይድዎ ዘለዉ ንጥፈታት ምግራብን ምፍዋስ ማይ ኩዕታትን እቲ ዝድለ ውፅኢት ንኽርከቦ በብኸባቢኡ ሓለዋ ክግበረሉ ሓቲቶም ሎማ ዓመት ብደረጃ ንኡዘባ መንደፈራ ዝተዋፈሩ 275 ተማሃሮ ጽገና ሰደቓታት ከምኡውን ምፍሓር ጎዳጉድን ምትካል ፈልስታትን ዘጠቓልል ስራሕ ይዓሙ ከም ዘለዉ ርእሰ መምህር ቤት ትምህርቲ ካልኣይ ደረጃ ዓዲ ወግሪ መምህር ጳውሎስ ተስፋ ማርያም ሓቢሩ ኣብ ውሽጢ ቀጽርታ ቤት ትምህርትን ካብ ቀጽሪ ወፃእን ኣስታት 8,000 ፈልስታት ንምትካል መደብ ከም ዘሎ ጠቒሱ ድማ ግቡእ ሓለዋ ከም ዝግበረሉ ኣረጋጊጹ ኣብ ቀጽሪ መቓብር ሓርበኛታት ንኡስ ዞባ ባረንቱ ብሃማማት ዝተወደበ ንጥፈታት ምግራብን ምፍዋስ ማይ ኩዕታትን ተኻይዱ ኣብቲ ካብ መፋረቕ ወርሒ ሰነ ዝጀመረ መደብ ሰራሕተኛታት ዝተፈላለያ ትካላት መንግስቲ ከም ተሳተፋ ውፅኢታዊ ስራሕ ከም ዝዓመሙን ተሓቢሩ ግዝያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓሪ ኣብ ዝሃቦ ሓበሬታ እቲ መደብ ኣካል ናይቲ ብተሳትፎ ሕብረተሰብን ኣባላት ሓይልታት ምክልኻልን ብደረጃ ንኡስ ዞባ ዝካየድ ዘሎ ሰፊሕ ወፈራታት ከም ዝኾነ ብምጥቃስ ዝተተኽሉ ኣግራብ ዕቱብ ምክትታል ከም ዝግበረሎም ገሊጹ ተሳተፍቲ ብወገኖም ከም ኣካል ናይቲ ዝካየድ ዘሎ ወፍሪ ዝተጸገሙ ወገናት ንምርዳእን ደም ንምልጋስን ዘለዎም ቁርብነት ኣረጋጊጾም ኣብቲ ዕለት ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይን ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ተኸስተ ክፍለ ማርያምን ኣብ ዘመሓላለፍዎ መልእኽቲ ሕብረተሰብ ጎኒ ጎኒ ክረምታዊ ንጥፈታቱ መደባት ወፍሪ ልምዓት ንምስማር ከባቢኡ ናይ ምፍዋስን ኣግራብ ናይ ምትካልን ምክትታልን ንጥፈታት ከሰላስል ኣዘኻኺሮም ኣብ ንኡስ ዞባ ሓጋዝ ብቕዓት ኣገልግሎት ትምህርቲ ንምርግጋጽ ተራን ኣበርክቶን ኣመሓደርቲ ከባቢ ወለድን ናይ ስራሕ መሻርክትን ክሕይል መዘኻኸሪ ቀሪቦም ትግባረ መደባት ዓመተ ትምህርቲ 2019-2020 ንምግምጋም ብሸሞንተን ሓሰ ኣብ ዝተኻየደ ርክብ ብልጫታትን ብቕዓትን ተማሃሮ ኣብያተ ትምህርትን ብመንጥር ክበጽሑ ዝነበሮም ሸቶታትን ዘጋጠሙ ብድሆታትን ብዝርዝር ቀሪቡን ተዘቲሉን ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር እድሪስ ዓብዱ ተሳትፎ ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ዝምስገን እኳ እንተኾነ ደረጃ ብቕዓቶም ክብ ንምባል ውህደት ሕብረተሰብን ናይ ስራሕ መሻርክትን ኣገዳሲ ምዃኑ ብምጥቃስ ብኣሰካፊ ደረጃ ዝርአ ዘሎ መቁራጽ ካብ ማኣዲ ትምህርቲ ዕቱብ ቆላሕታ ከም ዘድልዩ ሓቢሩ ርእሰ መምህራንን ሱፐርቫይዘራትን ብወገኖም እርጋን ኣብያተ ትምህርቲ ዋሕዲ ሰደቓታት ዘይምጥርናፍ ዓድታትን ሕፅረት መምህራንን ኣቓልቦ ክግበረሎም ተላብዮም ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ኣብ ዘስምዖ ቃል ምቁራጽ ተማሃሮ ብግቡእ ተጸኒዑን ተለልዩን ፍታሕ ክናደየሉ ኣብ ጽገና ኣብያተ ትምህርቲ ድማ ተሳትፎ ኮምን ምምሕዳራትን ክዓዝዝ ብምዝኽኻር ኣብ ምሕያል ሙያዊ ዓቕሚ ሰብ ዝጸንሐ ሃጓፋት ምምላእ እቲ ጨንፈር ብዓቕሙ ከም ዝሰርሓሉ ኣረጋጊጹ ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለ ሃይማኖት ሳሙኤል ድማ ብቕዓቱ ዝተረጋገጸ መስርሕ ምምሃርን ምስትምሃርን ንምውዳድ ኣብ ዝካየድ ጻዕሪ ምምሕዳር ንኡስ ዞባ ምስ ዝምልከቶም ኣካላት ብምርድዳእ ከም ዝሰርሕ ገሊጹ ኣብ ንኡስ ዞባ ሓጋዝ ኣብ ዓመተ ትምህርቲ 2019-2020 ካብ መዋእለ ህጻናት ክሳብ ካልኣይ ደረጃ ኣብ ዘለዋ 37 ኣብያተ ትምህርቲ 12,570 ተማሃሮ ክመሃሩ ከም ዝሓገዩ መጠን ምቁራጽ ድማ 15.5 ሚእታዊት ከም ዝነበረ ተፈሊጡ ክቡራት ተዓዘብትና ድሕሪ ዝሓጻር መሰጋገሪት ኣግራው ዜናታት ክስዕብዩ ሰናጽንሑ ኣብ ዜናታት ወጻኢ ቻይና መበገሲ ለበዳ ኮሮና ቫይረስ ንምፍላጥ ዝሕግዝ ተወሳኺ ሓበሬታ ክትህብ ብውድብ ጥዕና ዓለም ንዘቐረበላ ጻውዒት ነጺጋቶ መበገሲ ናይቲ ቫይረስ ኣብ ቻይናዊት ከተማ ውሃን ክኸውን ከም ዝኽእል ክእመት ዝጸንሐ ውድብ ጥዕና ዓለም ኣብ ወርሒ ጥሪ ናይ ዝዓመት እዚ ኣብታ ከተማ መርመራ ከም ዘካየደን ነጥርጣርኡ ዘራጉድ መርትዖ ከም ዘይረኸበን ጸብጻባት ይጠቕሱ እቲ ኣብ ከተማ ውሃን ዝተኻየደ ቀዳማይ መጽናዕቲ እኹል ምዃኑ ዝገለጸት ቻይና እዚ ካልኣይ ጻውዒት ፖለቲካዊ ድፍኢት ከም ዘለዎ ብምጥቃስ ተቃውሞኣ ገሊጻላ ቻይና መበገሲ ለበዳ ኮሮና ቫይረስ ንምንጻር ፖለቲካዊ ተልእኾን ድፍኢትን ዘይብሉ ስነ ፍልጠታዊ መጽናዕቲ ክካየድ ከም እትድግፍያ ክትሕብር ጸኒሓ ኮሮና ቫይረስ ዛጊት መበገሲኡ ንጹር ስለ ዘይኮነ ንምግትኡ ዝግበር ጻዕሪ በዳህ ኮይኑ ከም ዘሎ ክኢላታት ጥዕና ይጠቕሱ
ተቀናቀንቲ ወገናት ሊብያ ንከተማታት ትሪፖሊን ቤንቃዝን ዘራኸብ መስመር መጓዓዝያ ምድሪ ዳግማይ ክኽፈት ተሰማሚዖም እቲ ስምምዓት መቐፀልታ ናይቲ ዝሓለፈ ዓመት ኣብ መንጎኦም ዝተበፅሐ ውዕል ምቁራፅ ተኽሲ ኮይኑ ካብ ትማል 12 ነሓሰ ተግባራዊ ከም ዝኾነ ተገሊጹ መኽፋት ናይቲ መስመር ማሕበረ ቁጠባዊ ንጥፈታት ህዝቢ ኣብ ምምሕያሽ እወታዊ ተራ ከም ዝህልዎ ሰብ መዚ ክልቲኦም ወገናት ሓቢሮም ተቐናቐንቲ ሓይልታት ሊብያ ንከተማታት ሲርትን ሚስራትን ዘራኽብን ስትራቴጂካዊ መስመር መጓዓዝያ ምድሪ ኣብ ዝሓለፈ ወርሒ ሓምለ ከም ዝኸፈትዎ ይዝከር ዝሓለፈ ዓመት ኣብ መንጎ ተቐናቐንቲ ወገናት ሊብያ ዝተበፅሐ ስምምዕ ምቁራፅ ተኽሲ ኣብታ ሰሜን አፍሪካዊት ሃገር ተዋፊሮም ዘለው ግዳማውያን ሓይልታት ክወፁውን ዘጠቃልል ነይሩ ይኹን እምበር እቶም ሓይልታት ገና ስለ ዘይወፁ ተግባራውነት ናይቲ ስምምዕ ከይተዓነቐፍ ናይ ቀረባ ተዓዘብቲ ስጋኣቶም ክገልጹ ጸኒሖም ኣለው ኣብ ሊብያ ልዕሊ 20,000 ግዳማውያን ሓይልታት ተዋፊሮም ከም ዘለው ምስቲ ከባቢ ቅርበት ዘለዎም ወገናት ይጠቕሱ ተቐናቐንቲ ወገናት ሊብያ ኣብ መወዳእታ ናይዚ ዓመት እዚ ምርጫ ክካየድውን ኣብ መወዳእታ 2020 ኣብ ስምምዕ ከም ዝበፅሑ ጸብጸባት የረድኡ ካብ 2011 ኣብ ሊብያ ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ተኸሲቱ ዘሎ ኩሉ መድያዊ ቅልውላው ምዃኑ ይግለጽ ኣብ ሩስያ ንኽልተ ተኸታታሊ መዓልታት ዝለዓለ ሞት ብኮቪድ-19 ከም ተመዝገበ ጸብጸባት ጥዕና ሃገር ሓቢሮም ብመሰረቶም ጸብጸባት ኣብቲ ሃገር ኣብ ዝሓለፈ 24 ሰዓታት ጥራይ ልዕሊ 810 ሞትን ልዕሊ 22,000 ሓድሽ መልከፍትን ተመዝጊቡሎም በዚ ድማ ብሰንኪ ኮሮና ቫይረስ ናይ ዝሞቱ ሰባት ጠቕላላ ቁጽሪ ኣስታት 169,000 ናይ ዝተለኽፉ ድማ ልዕሊ 6.5 ሚልዮን በፂሕሎም ርእሰ ከተማ ሞስኮ ቫይረስ ሕልፍ ካልኦት ከተማታት ከም ተሃስየት ጸብጸባት ጥዕና ሩስያ ይገልጹ መንግስቲ ሩስያ ነቲ ለበዳ ንምግታ ኣብ ገለ ከባቢታት ሃገሩ ጉዱድ ክታበት ኮቪድ-19 ክወሃብ ኣዚዙሎም ካብ 146 ሚልዮን ህዝቢ ሩስያ እቲ ኣስታት 30 ሚልዮን ጥራይ ሙሉእ ክታበት ኮቪድ-19 ከም ዝወሰደ እዩ ዝሕበር ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 206.4 ሚልዮን ናይ ዝሞቱ ከዓ ልዕሊ 4.3 ሚልዮን በፂሑ ከም ዘሎ ጸብጸባት የረድኡ አንጻር ሰራዊት መንግስት አፍጋኒስታን ኣብ ዘካይደው ዘሎ ውግዕ ዓመታት ይጓናጸፍ يغريتا عواتات يقانات أف مهلاوز قالت عدو حيل طالبان كاليتي زعبيت كتما كاندهار كم تقطاطره لو مع 10 حسه أفليتهم بز مسرت اتعدو جله أوشت أحد سمون تراي كاب 34 مؤكلات من محدارات جواتات أفغانستان نتن 10 شمونت أب تحت قططرو آتي اللوم طالبان تمال 10 تخلتن حاسه نتا كابول أستات 250 كيلومتر حقا تركب كتما كانزي كم زحازة محبارو يذكر زيد طالبان مزقبو وتحدراو كسكاس قدمي 20 عامتات بورار أمريكا كاب سلطان دحر مقلايو زعابي مخاني زحبر زلام قلتوف وتحدراو كسكاس طالبان رئيس كتما كابول أوشت 3 أوارح كوقاطاطرا كم زغل نزوحاب زلو مغلطيتات زراغود مخانيوم تنتنتي هلو كونتات زئمتو زلو እዚ ከም ዚሉም ከሎ መንግስቲ አፍጋኒስታን ነቲ ተኸሲቱ ዘሎ ግጭት ንምህዳእ ምስ ጣሊባን መቅርሐ ስልጣን ንምግባር ዘኽእል እማመ ከም ዘቀረበ ይቃላሐሎም ኣብ ቀረባ እዋን ንመላ አፍጋኒስታን ኣብ ትሕቲ ቁጥጥሩ ከእትዋ ምዃኑ ዝገልጽ ዘሎ ጣሊባን ብዛዕባ እቲ እማመ ዘወሃብ ምላሽ ዛጊት የለን በዚ ኣብ አፍጋኒስታን ተኸሲቱ ዘሎ ኩነታት ኣብ ዓመት ዝጥራይ ኣስታት 400,000 ዜጋታት እቲ ሃገር ከም ተመዛበሉ ጸብጸባት ውድብ ሕቡራት ሃገራት ይጠቕሱ ኣብ ዘባህ ወይ ማእከላይ ሸነኽ ቻይና ንሰዓታት ዝቐጸለ ብርቱዕ ዝናብ ብዘስዓቦ ሓደጋታት ዕለቕልቕን ምህማም መሬትን ብውሕዱ 21 ሰባት ከም ዝሞቱ ተሓቢሩ بتي بحريو حدقة لعلي كل تشحن شو عتميتن أبايتن تكالاتن لعلي 11 كيلومتر ترجع سوسان سلستن دلدلاتن أمايت عندتاتن حيل إلكتريكن مرة خبيتاتن كم زعنوه سب مز سيفلاو دحنة تشاينا قالت أهدوتات سيفلاو دحنة بسراويتن جلابون ترجيفهم أب تأفافي كبابيتات تزركبو أب مقعز نزت خردنو نابو حسبوتا أب موتا كم أول مسارات طلبات هيوت أب مقرب توافيرهم كم زلو أرديهم منجست تشاينا أب تبخبير بقالوتا زت تلو كبابيتات هتوصنا إيوان حدقة دنجاجة أو جلهم أب سفيح كفال علمنا زمزجب زلو زين وركناتات أير مقاتن برتع زنابن موسخ علماو مقات زت أنقو كلماو من مزبال زسعبو مخانيهم كيلاتات اتعودي زجلتو زلو
ኣብ ኢጣልያ ተኸሲቱ ዘሎ ልዑል ሙቐት ብዝፈጠሮ ስግኣት ዝለዓለ መጠንቀቕታ ተኣዊጁ እቲ ኣብ ገለ ክፋላት ዞባ ሲሲልያ ኣስታት 49 ዲግሪ ሴንቲግሬድ ከም ዝበፅሐ ዝተሓበረ መጠን ሙቐት ኣብ ኣህጉር ኤውሮጳ ኣቐዲሙ ካብ ዝተመዝገበ ዝለዓለ ምዃኑ ዝግለጽ ዘሎ ሮማ ፍሎረንስ ቦሎኛ ቦልዛኖን ፔልሞር ከባቢኣን 15 ከተማታት ዝለዓለ መጠንቀቕታ ኩቱር ሙቐት ኣዊጀን ከም ዘለዋ ድማ ተሓቢሩ ኣብ ኣህጉር ኤውሮጳ ተመዝጊቡ ዝጸንሐ ዝለዓለ መጠን ሙቐት ኣብ 1977 ኣብ ከተማ ኣቴንስ ግሪክ ዝተመዝገበ ኣስታት 48 ዲግሪ ሴንቲግሬድ ምዃኑ ጸብጸባት ይሕብሩ እቲ ብልዑል መጠን ሙቐት ከም ዝተለዓለ ዝተሓበረ ኣብ ደቡባዊ ኢጣልያ ዝተኸስተ ባርዕ መሮር ዛጊት ኣብ ትሕቲ ቁጽጽር ከም ዘይወዓለ ዝጠቐሱ ጸብጸባት ብውሕዱ 3 ሰባት ከም ዝሞቱ يردو أوروبا حبرت أب إيطاليا تخسيتو زلو بارع مرور أب تحت قطر نموعل أب زكايت زلو سرحيت زوافرة 3 نفرتي نابتا هاجر كم زلاخة أفليتو اللوم أب أوروبا أب زوقت حاجة تمزجبة العلومات المقات بزاس عبو حركات بارع مرور كبير عنوات كم زوردة يفلت ኣብ ደቡባዊ ምዕራብ ብሪጣንያ ትማል 12 ሓሰብ ዝተኻየደ መጥቃዕቲ ፎኪስ ብረት ቆልዓ ሰበይቲ ዝርከብዎም ብውሕዱ 6 ሰባት ተቐቲሎም ነቲ መጥቃዕቲ ከም ዝፈጸመ ዝተገልጸ ጥርጡር ከም ተቐትለ ዝሕብሩ ሰብ መጸጥታ ብሪጣንያ ዛጊት መበገሲ ናይቲ ፍጻመ ከም ዘይተነጸረ ኣረዲኦም ይኹን እምበር እቲ መጥቃዕቲ ምስ ሽበራ ምትሕሓዝ ከም ዘይብልዮም እቶም ሰበስልጣን ገሊጾም ዘለዉ ኣብ ብሪጣንያ ክንዲዚ ዝኣኽሉ ሰባት ኣብ ሓደ እዋን ብመጥቃዕቲ ፎኪስ ብረት ክቐተሉ ኣብ ውሽጢ ዝሓለፈ 11 ዓመታት ንፈለማ ምዃኑ ዝጥቀስ ዜናው መሰናዶና ንምዝዛም ኣርእስተ ዜና ክንደግም ሎሚ ብዝተገብረ ምርመራታት 3 ዜጋታት ብኮሮና ቫይረስ ምልካፎም ክረጋገጽን ከሎ 8 ድማ ተፋንዮም ኣብ ንዞባ ባጽዕ ትግባረኩም ዝመርሖ መርባት ከባቢያዊ ጽሬት ተገምጊሙ መንእሰያት ባርንቱ ኣብ ቀጽሪ መቃብር ሓርበኛታት ንጥፈታት ምግራብ ኣካይዶም ቻይና መበገስ ኮሮና ቫይረስ ንምፍላጥ ዝሕግዝ ተወሳኺ ሓበሬታ ክትብ ንዝቐረበላ ጻውዒት ነጺጋቶ ተቐናቐንቲ ወገናት ሊብያን ከተማ ትሪፖሊን በንቃዚን ዝራኸብ መስመር ክኽፈት ተሰማሚዖም ኣብ ሩስያ ውሽጢ ሓደ መዓልቲ ብኮቪድ-19 ዝለዓለ መጠን ሞት ተመዝጊቡ ናይ ሰዓት ዜናዊ መሰናዶና ኣብዚ ተዛዚሙለው ንስለምክታልኩም ነመስግን ብሩኽ ምሸት